ካብ ዕዳጋ ገይሱ መውፀርያ ገዚኡ እንድሕር ገይርዎስ ናይ መን በረከት ይክልዎ ካብ ዕንጨትነታ ወይ ካልእ መንሽም እንተኮይናውን ካብታ ናይ ባዕላ ስም ሓሊፋ ትገብሮ ትጠቅሞ ነገር የለን ኣብ هم መኪና የንጠልጥልዎ እዮም ብስር هم መጋየፂ ኮይኑ ዝርእዎ ነው እዚ ኻስ በهم ይክረንዮ ወይ ደሞ በهم ይከካይድ ነው ከሳኽሉ ይዝግባም ታይለሞ ታይምልከቶም ዝቀረዮም እኮ ቀዊዕ እዩ ዘምሳስያቶም ማለት በቃ ተርእዮ እዩ እዚ ሎም እኮ ተንቀምሽና ተኸድኖም እንታይ ከም ዝኽደን ኩለን እኮ ኮይነን እየን በቃ ሕጂ ቀሚሽ ተኸዲና ንሕና ታይ ከም ንኽደን ኣይፈልጥን ኩሉስ በቃ እቲ መንፈሳዊ ዝበሃል ሰብ ዝሓዞ ኩሉ ኣነ ክሕዞ እየ ዝብል ካብ መኒ ንእስ ዓይነት ኣካይዳታት እዩ ዝኒሄ ፍላይ ድማ ኣብ ሓደ ፀበላት እናኸዱ ብመቁጠርያ ዝቕጥቀጡ እኒሄው መቁጠርያ ኻስ ብስሩ ከም ዝለወልን እንድሕር ኮይኑ ልጸሎት ብቻ ይልወልን ነይሮምና መቁጠርያ ኸ ለመቐጥቀጡ ወይም ደግሞ መንፈስ ነውፂና ልውሉ ዝቕጥቀጡሉ ኻስ ክኾን ይኽእል ዶ ኣብ ቅድሚ ሰብ ብእምኒ ክኾን ይኽእል ብሸንሸል ክኾን ይኽእል ብዱላ ክኾን ይኽእል ኣብ ቅድሚ ሰብ ድማ ዝወቕዑ ኣለዉ እቲ ናይ ባሕታዊ ስራሕ እዩ ባሕታዊ እንድሕር ኮንካ ድማ ምስ ሰብ ክትራኸብ ኣይትኽእልን ሕዚ ንዓይ መን ኢኻ ተልካኒ ፈላሲ ኣነ መነኩሴ እየ ባሕታዊ ኣይኮንኩን ባሕታዊ ዝበሃል ሰብ ዘይርኦ ከምኡ ዝገብር ሰውነቱ ዝቐፅዕ ሰብ ዘይርኦ ካብ ሰብ ተፈልዩ ዝነብር ኣይኮነን ገጽ ሰበይቲ ገጽ ዝብላዕ ስተ ገጽ ፀሓይ ዘይርኢ ኣብ በረኻ ዝነብር ባሕታዊ ከምኡ ይገብር ብመውፀርያ ጋኔን ንምውፃእ ዝበሃል የለን መውፀርያ እኮ ታራ መንሽም እዩ ምናልባት ከም ተዓንትዎ ዝበልናዮ ኣብቲ መውፀርያ ዝኾነ ነገር ቀቢርካሉ እትኮይንካ ናይ መናፍስቲ መንሽሙ ንዓቶም እኳን መናፍስቲ ከላፋልፍ ወይ ዝኾነ ነገር ክገብር በስመ አብ ወወልድ ወመንፈስ ቅዱስ አሐዱ አምላክ ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን እቲ በዓል በዓል ብርሃነ ትንሣኤ ናይ ሰላም ናይ ሓጎስ ናይ ደስታ መገብረልና ንኩልና ኣመንቲ ክርስትና ጸሎትናን ትምኒትናን እዩ እግዚአብሔር አምላክ መዋዕለ ጾም አፍጺሙ ናብ ብርሃነ ትንሣኤው ብሰላም ስለዘብቅሐና ብሰላም ስለዘብጽሐና እቲ በዓል እውን ብሰላም ስለዘኸበርና አምላኽና እግዚአብሔር ዝኸበረን ዝተመስገነን ይኹን አሚን አቦና በረከታም ይጽሐኒ ለማዓንቲ ነውግዕሉ ብፍላይ ኣብ ዙርያ መናፍስትና መናፍስትኸ በህመ እዮም ልወፁ ካብ ደሞ ቀፂልና ኣብ መቁጠርያ ለሎ ዙርያ ኢና ክነዋግዕ ኣብ ዙርያ መቁጠርያ ኢና ክነዋግዕ በህመ ይልራ ብስሩኸ ብስርዓት ቤተ ክርስቲያንና ለኸ እና ኣብ ዝለሎ ኣጠቃቅማታት ኢና ክነዋግዕና መቁጠርያ በህመ ይራ ልሊት ናይ መጀመርያ ሕተና መቁጠሪ ማለት መቁጠሪ ብቁሙ ትርጉሙ ኣብ ባዕሉ ዘሎ እዩ መድገሚ መቁጠሪ ማለት እዩ ታይኻ ክትቆጽረሉ ታይ ዝቆጽር ተይልና ጸሎት መቁጠሪ እዩ ንኣብነት ሓደ ሰብ ኣብ ሰዓታት ንጉሆ 3 ሰዓት ወይ ካብ ለይቲ ተጀሚርና መንፈቀ ሌሊት ንጀምር እሞ ካብኡ ንጉሆ 3 ሰዓት 6 9 ሰዓት 11 ናይ ድቃስ ሰዓት እዚኦም 7 ግዜታት ኣለዉ ኣብዚኦም ጸሎት ንገብር ኢና እቶም ጸሎት ድማ ጎይታና መድሓኒትና ኢየሱስ ክርስቶስ ነዊሕ ከይኮነኩም ሓፂር ከየድኩመኩም ከይንደክም እንትውን እንደገና ዝተባታተነ ነገር ከይኸውን ድማ ጥቕልል ዝበለት ኣብ ሰማይ ዘለኻ ኣቦና ኢልኩም ጸልዩ ኢሉ ከም ዝሃበና ኣቡነ ዘበሰማያት ያ ትጽለ ንሳ 12 ኢና እንደግማ 12 ኣብቲ ደግማ ናይ 12 መፍለይት ምልክት ትገብረላ ንሳተን ምስ ወዳእኻ እግዚኦ መሐረነ ክርስቶስ 41 ግዜ በእንተ ማርያም 41 ግዜ ኪርያላይሶን 41 ግዜ ኤሎሄ 41 ግዜ ተዘከረኒ እግዚኦ በውስተ መንግስትከ 41 ግዜ እዚኦም ንኽትብል ካብኡ ዝውስኹን ክህሉ ይኽእል እስኸም መንሽሙ እዚኦም ንኽትቆጽር በጻብዕትኻ ክጋገየካ ይኽእል እዩ ናይዞም ጸሎት እዚኣቶም መጸለይ 41 ቁጽረን 41 ኮይነን ኣብ 12 ኣብ መቁጸሪ ምልክት ጌርካ ድሕሪኡ ዘለዋ ተንስተረፋ ድማ ንወይነን ኮይነን
ዝስራሕ እዩ መውፀርያ ዝበሃል ካብኡ ሓሊፉ ቅዱሳን ኣቦታትና ናይ ድንግል ማርያም ጸሎት ድማ ኣላ ጸሎተ እግዝእትነ ማርያም ኢልና ንጽልያ ኣብ ሉቃስ ወንጌል ትርከብ ንሳ ብዕድሚኣ ልክዕ 64 ግዜ ንምድጋም ከይጋገዩ 64 መውፀርያ እንደገና ዝገብሩ ኣለዉ እታ መውፀርያ ናይታ መውፀርያ ስም ትርጉም እዚኣ እያ ጸሎት ንምግባር ክትቆፅረላ ተንጸሎት ከይትጋገስ ክትቆፅረላ እያ ካልእ ንስግዳን እውን ክጥቀመሉ ይኽእል ይኸውን ንስግዳን እውን ንሒስካ ክንደይ ከም ትሰግድ ዘለካ ክትቆፅረላ ትኽእል ትኸውን እሺ ነቦና እዚ ከበልና ስለ መውፀርያ ግን መውፀርያ ኣብ ዝተፈላለዩ ቦታት ተሓዝያ ኣብ ዝተፈላለዩ ቦታታት ደሞ ተቐመጥ እያ ከም ንሪኣ ከም ክርስቲያን ለ ከም ኣሕዋት ኣቦታት ክኾኑ ይኽእሉ ካልኦት ኣሕዋትና ይጥቀሙላ እዮም እና መውፀርያ ክትጥቀመሉ ልኽእልካ መን እዩ በመመይ ዓይነት ስልጣን ኢኻ ጽቡቕ ብቐዳምነት መውፀርያ ዝጥቀም ገዳማዊ መናኒ እዩ ካብኡ ሓሊፉ ክርስቲያን ኩሉ ክጽሊ እየ ዘን ዓንቶ ዝፀርሕዎን ሰዓታት ክጽሊ እየ ዝብል ሰብ እንድሕር ሃልዩ እውን እንተሓዞ ነውረ ኣይኮነን ካብኡ ሓሊፉ ጸሎት ዘይገብረሉ ሰብ ክሕዞ የብሉን እንታይ ይምልከቶ ስለ መውፀሪ እንታይ ይገብሮ እንታይ ኢልዎ ንገይፅ ድዩ ዝሕዞ ወይስ እንታይ እዩ ክሕዞ ምናልባት ኣብኡ ኮይንስሕት ሓደ ቦታት ዓበይቲ ቦታት ኣለዉ ናደገሙ ላይ ጸንሑ ዛ መውፀርያ እሞ ናይቶም ቅዱሳን በረከት ናቱ በረከት ክትሓድረኒ ኢሉ ንበረከት ወሲዱ ኣብ ገዝኡ እንተቐሚጥዋ እዚኣ ማለት እንታይ ማለት እያ ቅዱስ ኣባ ከለ ይጽልየላ ነይሩ እሞ ልክዕ ከም ዳዊት ኣሎ ቅዱሳን እውን ታሽሙ ይገብሩ እዮም ከም ዳዊት ከም ካሊእ ምሳና ሕዚ ምስቲ መሽው ስለ ዘይኸድ እምበር ይህልዎም ካልኦት እውን ዘሎ ኣብ ገዳም ዘሎ ሰብ ክወስድ ይኽእል እዩ ናይቶም ቅዱሳን ኣቦታት ኣብኡ ዝነብር ሰብ መውፀርያ ግን ዋላ ካልእ ዓለማዊ ሰብ እውን ክወስዳ ይኽእል እዩ ንምንታይ መውፀርያ ስለ ዝኾነት ተን ካልኦት ቀዊዕ ቀምሽ ካልእ ክወስድ ስለ ዘይኽእል ማለት እዩ ከምዚ እንድሕር ኮይኑ ወሲድዋ ንበረከት ኢሉ እንድሕር ወሲድዋ ኣብ ኢድ ኣቦ ዝነበረት እንድሕር ኮይና ከም እምነቱ ክኾነሉ እዩ ይኽእል እዩ ኢልና ክንሓልፋ ንኽእል ኢና ካብኡ ሓሊፉ ዘይመንኮሱ ኮይኖም ኣቦታት እውን ኣለዉ ኣብ ደብሪ ዝነብሩ ጸሎት ዝገብሩ ብሓፂሩ ግን ኣብ ገዝኦም ይነበሩ ኣብ ደብሪ ይነበሩ ሰብ ሓዳር ይኹኑ ሓዳር ይሃልዎም ንጸሎት ኢሎም እንድሕር ሒዞማ ፀገም የብላን ኩሉ ሰብ ክሕዛ ይኽእል እዩ ጸሎት ኣይተገበራን ሜሮን ኣይተቐበአትን ናይ ቤተ ክርስቲያን ንዋየ ቅዱሳት ተባሂላ ናብ ቤተ ክርስቲያን ክሳብ ዘይኣተወት ንመቁፀሪ ተባሂላ ክሳብ ዝተሰርሐት ማንም ሰብ ክሕዛ ይኽእል እዩ ንእሽተይ ምስታ ዝበልካያ ዘይትኸድ ግን ኣብ ገዝኡ የንጠልጥሎ ኣብ መኪና የንጠልጥሎ ኣብ ኢዱ ይኣስሮ እዚ ንምንታይ እዩ ከምኡ ዝገብሮ ንገይፅ ድዩ ወይ በረከት ኣለዎ ካብ ዕዳጋ ገዝኡ ዝገበሮ መውፀርያ በረከት የብሉን ብሓፂሩ ካብ ዕዳጋ ገይሱ መውፀርያ ገዝኡ እንድሕር ገይርዎስ ናይ መን በረከት ይክህልዎ ካብ ዕንጨትነታ ወይ ካልእ መንሽም እንተኮይና እውን ካብታ ናይ ባዕላ ስም ሓሊፋ ትገብሮ ትጠቕሞ ነገር የለን ኣብ መኪና የንጠልጥሎ ኣብ ገዝኡ የንጠልጥሎ ኣብ ኢዱ ይእሰሮ ብበረከት መልክዕ ካብ ኣቦ ዝመፀት እንድሕር ኮይና ግን ክትጠቕሞ ትኽእል እያ ብመሓዝ ደረጃ ድማ ጸሎት ዝገብር ሰብ ኩሉ ክሕዞ ይኽእል እዩ ክሕዞ ተሎ ግን ስውር ኣቢሉ ኣብ ጅቡእ ክኾን ይኽእል እዩ ኣብ ገዝኡ ክኾን ይኽእል እዩ እምበር ከም መልክዕ ኣብዚ ከም ሰዓት ብቅድሚት ኣሲርካ እውን ጸላይ ንምባል ዓይነት ስለ ዝኾነ ምስሮ ቦታትና እውን ክገብሮ ይረኣናን ሓድሽ ፋሽን ስልካ ከም መልክዕ ከም ገይፂ ዓይነት እዩ ሰብ ዝጥቀመሉ ዘሎ ግቡእ እዩ ኢለ ኣነ ይኣምንን ብመፅሓፍ እውን ዋላ እኳ መፅሓፍ ቅዱስ ስለ መውፀርያ ዝኣተወ ሕጊ ተዘይሃለወ በካይዱ ግን ትክክል ኣይኮነን ብስርለ ከም መፅሓፍ ቅዱስ ተቐመጠልኒ ሂደሎ ለለ ሓተት ነይሮም እዮምና ኣብኡ ግን ኣልዕለ ቢሎማ ነይሮም ኣቦና ብዙሓት ግን ኣብ ከም መኪና የንጠልጥልዎ እዮም ብስርለ ከም መጋየፂ ኮይኑ ዝርእይዎ እኒሆ እዚ ኸስ ብኸመይ ክረአ እኒሆ ወይ ደሞ ብኸመይ ክካየድ እኒሆ ክስተኻኽሉ እዩ ዝግብኦም እንታይ ኢሎሞ እንታይ ይምልከቶም ዝቐረዮም እኮ ቀዊዕ እዩ ዘምሳሌ እዚኣቶም ማለት በቃ ተርእዮ እዩ እዚ
ካልእ ምንም መንሽም የብሉን ኣነ ዝብሎ ተርእዮ እዩ ብዙሕ ስርዓት ኣሎ ናብኡ ብዙሕ ክንኣቱ ተኮይና ሰዓቱ ሒዝና ንነጋገረሉ ብደንብ እምበር ብዙሕ ስርዓት እዩ ዘሎ ዝጎደለ ዘይምልከቶ ሰብ መን እንታይ ይሕዝ ካብ ኣብ ቤተ ክርስቲያን ካብ ዲያቆን ጀሚሩ ክሳብ ላዕሊ ዘሎ እንታይ ይምልከቶ ሎሚ እኮ ተንቀምሽና ተኸዲኖም እንታይ ከም ዝኽደን ኩለን እኮ ኮይነን እየን በቃ ሕጂ ቀሚሽ ተኸዲና ንሕና እንታይ ከም ንኽደን ኣይፈልጥን ኩሉስ በቃ እቲ መንፈሳዊ ዝበሃል ሰብ ዝሓዞ ኩሉ ኣነ ክሕዞ እየ ዝብል ካብ መኒ ንእስ ዓይነት ኣካይዳታት እዩ ዝኒሄ ናሱ ትክክል ኣይኮነን ኣብ መፅሓፍ ቅዱስ ስለ መቁፀርያ ተፀሪሑ ተኣሽሙ ዝገበረ ነገር የለን ኣብ መነኮሳት እዩ ዝፍለጥ መቁፀሪ እሺ ነቦና ቃል ህይወት ይስማዓልና ብፍላይ ድማ ኣብ ሓደ ሓደ ፀበላት እናኸዱ ብመቁፀርያ ዝቕጥቀጡ እኒሀው መቁፀርያ ኻስ ብስሩ ከም ዝለወልን እንድሕር ኮይኑ ዝፀሎትና لصلت بتشاي لول نيرومنا موصريا خل مقطقطو ወይም ደግሞ መንፈስ ነውጪና ለول ለቀጥቀጡ ለኻስ ኮን ይኽእል ዶ እሺ ጽበዩ ዝውጥቁጡ ታቃል በሐጻራ በመቅጥቃጢልና እኳ ተዘይን ተቀማ ጽቦ ሰውነቶም ዝቀጽሑ በመባል እንተንሕዞ ጽቦ ይመስለኒ ስለዚህ በመውጻሪያ ኮን ይኽእልዩ በሐለንግ ኮን ይኽእልዩ በሸንሸል ኮን ይኽእልዩ بخرماج بحصير انجت بتر زمسالي كون يخيليو سونتهم زقصحو ابوتات اللويا اللويا نسو بتخكلኛ መገዲ ዝመጹ ሓሪያቶም ሓሲቦም ሰውነቶም መሳቂዮም ካብ እግዚአብሔር ክረኽቦ ዝደልይዎ ጸጋ ኣሎ ንሱ ናይ ዋዕሉ ስርዓት ኣለዎ ብዙ ኸዱ ሰባት ክገብርዎ ይኽእሉ እዮም መንፈስኻ ኾጽ ይኽእል ናው ከመጸካይ ክገብርዎ ይኽእሉ እዮም እሱ ግን መንፈስ መውጽእ ይኮነን ንንስሓ ይጥቀምሉ ኣብ መጽሓፈ መነኮሳት ብዙሕ ሰዓሽም ስለ ዘይድልን ብዙሕ ምጥቃስ ይካኣል ኣብ መጽሓፈ መነኮሳት ርእሶም ናተምተሙ ድቃስ ከይመጾም ርእሶም ዝወቅዑ ኣለዉ ሓለንግ ሒዞም እግሮም ዝወቅዑ ኣለዉ ዝዋኖም ዝቆጽዑ ኣለዉ ከከም ገድሎም ተዓሽሙ ዝገብሩ ኣለዉ እዚ ግን መንፈስ ንኸውጹ ኣይኮነን ገድሊ እያ እዚኣ ዓርሳ ዝኸኣለት ገድሊ እያ ትበሃል ካው ሓሊፉ ሒዘያ ከርከይ ርሳዕ ምእንቲ ኣብ ቅድሚ ሰብ ብእምኒ ክኾን ይኽእል ብሸንሸል ክኾን ይኽእል ብዱላ ክኾን ይኽእል ኣብ ቅድሚ ሰብ ድማ ዝወቅዑ ኣለዉ እዚ እንደገና ትክክል ኣይኮነን ባህታዊ እቲ ናይ ባህታዊ ስራሕ እዩ ባህታዊ እንድሕር ኮንካ ድማ ምስ ሰብ ክትራኸብ ኣይትኽእልን እዚ ንዓይ መን ኢኻ ተልካኒ ፈላሲ ኣነ መነኩሴ ባህታዊ ኣይኮንኩን ባህታዊ ዝበሃል ሰብ ዘይሪኦ ከምኡ ዝገብር ሰውነቱ ዝቐጽዕ ሰብ ዘይሪኦ ካብ ሰብ ተፈልዩ ዝነብር ኣይኮነን ገጽ ሰበይቲ ገጽ ዝብላዕ ስተ ገጽ ሓይ ዘይርኢ ኣብ በረኻ ዝነብር ባህታዊ ከምኡ ይገብር እዚ ኣብ ድሌትካ ቦታ ኮይንካ ወይ መናፍስቲ ንምውፃእ ክኾን ይኽእል እዩ ወይ ንገድሊ ሓሲብካ ክትከውን ትኽእል ኢኻ ወይ ሰብ መምሃሪ ኢልካ ሓሲብካ ክትከውን ትኽእል ኢኻ ዝግበር ነገራት ብሸንሸል ይኹን ብእምኒ ብመቁፀርያ ይኹን ብገለግን ኣይሰርሕን ከም ዝበሃል ሕጊ እውን የለን ብመቁፀርያ ጋኔን ንምውፃእ ዝበሃል የለን መቁፀርያ እኮ ታራ መንሽሚ ምናልባት ከምቲ ዓንቶ ዝበልናዮ ኣብቲ መቁፀርያ ዝኾነ ነገር ቀቢርካሉ ትኮይንካ ናይ መናፍስቲ መንሽሙ ንዓቶም እኳን መናፍስቲ ከላፋልፍ ወይ ዝኾነ ነገር ክገብር ዝኽእል ዕዱል እንድሕር ሃልይዎ بخالق ጉዳይ بموصاريانነቱ ግን ናይ ቅዱስ መውጻሪያ ተኮይኑ ድማ ቅዱሳን ብጭሮኦም ብመቆሚኦም ጭራኽብል ተለኹ መናሳንስ ዝዝሕዝዎ ጭራኽብል ደልየ መነሳንስ ይባሃል ኣው እንተሎ ብመቆሚያ ኣው እንተሎ ብቁራጽ ጨርቂ ብጽላለቶም ይፍውሱኹም ዝነበሩ መጽሐፍ ቅዱሳት መጽሐፍቲ ነግሩና እዮም ስለዚህ بخomኡ ሓደ ቅዱስ ሒዝዋ ዝነበረ መቁፀርያ ብናቱ ጸልወት እሱ ቆጽረላ ስለ ዝነበረ ምስ እግዚአብሔር ስለ ዝተራኸበላ ማለት ይጽል ስለ ዝነበረ ምር ሳራኺዋቶ ማለት ግን ኣይኮነን ናቱ በረከተ ኣስለ ዘሎ ባኣ ክወጸለይ ይኽእል ክፍወስ ይኽእል ኢሉ ዝሓዘ ሰብ ሓደ ጸበላት ንኣብነት ንኸድሞ ጸለይሉ ማይ ጸሎት ዝወጸ ብጸሎቶም ዝወጸ ካብ መቃብሮም ዝወጸ ጸልዮም ካብ እግሮም ዝወጸ ንሕጸቢና ሓገ ለክዕ ብኸምዚ መልክዕ መቁፀርያ ዝሓዘ ዝሕዝ
بأجيرو زدرس سولتون الحرحليو آمنت خم مخانا متن خم كالو سوات كم تم كاب جزانا وسع زي مدحاني تيلكايو زي مدحاني تيلكاي كونن نحنا بمنا سلز خلنا نخيل كفوسي خيلي كاو حليفو سؤال كام وصاريا جزي خاب على هاريسكا زوان كان تقد كالو جن تملت امبر هيتفلت انه هيتمعرن سو دولاي زخون ነገር የለ ብፍላይ ለማዓንቲ ብጣዕሚ ዓበይቲ ሓሳባት የመልዕሎም ለይ 4-5 ሕቶታት ለቀጻሊ ተኸታተልትና ተኸታተል ስርጉት ሚድያ ሃምት ጽቦይና ተስፋ ገብር እተናይ መቆጣሪያ ደሞ እታ ዝቀረይትንና እታ ናይ መወዳእታ አቦና ለውልሃለይ መልእክተም ማሕሊፎም እንትካዱ ኣብ ሓደ ቦታ ለቀመጣን ሓዋትና ብፍላይ ደሞ ኣብ ዓረብ ሃገር ወይም ደሞ ኣብ ወፃእ ኮይነን ለቀመጣን ይሆና መቆጣሪያ ንጥቀሚና ይብላና እየን እና እዚህ هما لولدنا ጠይቁልና ለብላላን እንዋየን ክሱርለ መቆጣሪያ ክንጥቀመሉ ኢና ብዙ መቆጣሪያ ጌርናስ መንፈስ ነውጽና በዓልና ንቀጥቅጦ ኢና ለብላላን ያው እዚን خاص በህመይና ነርኤና ቦናለ መخረው ለሃለ ልከወን ኢና ለልና በጣም ጽበዩ ናይ እግዚአብሔር ጸጋ መርሚርካ ይምርመርን ሰፊሕ እዩ ግን ኣብ ተሐዙኡ ድማ ይፍለጥ እዩ ሕዝካል ቅድስና ዘይብልካ ተሪልካ ሞጻሪያቲኻ ሞጻሪያ ቀጥቂትካ ዝወጽ መንሽሙ እንድሕር ሃልዩ ምናልባት ርእሰን ከምኡ ገይረ ነእሚኑ ኣለዋ ኣእሚኑ ኣለዋ ማለት እዩ ሰውነትን ክቀጽዓን ተለዋ ተሰይጣን ተስፈሪ ሕልዩ ዝበቃ መሲልዎ ተስንግዙ ከእምነን ምእንታን ድዩ ርሕቅለን ኣሎ ማለት ይምበር ብሞጻሪያ ሰውነትን ስለዝወቃዓ ይፍውሲ ሞጻሪያ ዝብል እምነቱን የብለኝ ኣብ መጽሓፉን የለን ክመኽረን ዝደልግን تموصاريا نصلوت تزጥቀማሉ ሰዓት እንድሕር ሃልዩን ሰዓት ሃልይካ ይኮነ አይብሃልና መጽሐፍ ግን አፍታ ዘብጣላ ዋላ በዓል አፍታ ዘወቃላ ንጸሎት ተዝጥቀማላ ባአጌረን 12 አውነ ዘበሰማያት ተዝደግማ 41 ጊዜ ኣብ መንግስትኻ ዘክረኒ ኢለን ተዘዝርአ ነዛ መውጻሪያ እዚኣ ብትክክል ብልቢ ብቕንዕና بحق خوينن بأمنة خجبرله يفتاري عبزله هو خوينه كسمعني إيلن بفتاري أنت زلمونالو تزبقع بقعات بعلو قيتانا من حدنا يسوع كريستوس زاهر عمله بعلو خجل سألن يخيل يزول ملقتي زلن نمبر توقعن وصاين قانين زول أمنة يبلين سروني لنكم زول أمنة يبلين شنو بنا ساعتنا خيرهم سل المطلب معنتي بسم እግዚአብሔር ተዓሚና ነመስገን ፍላ ኣብና ቀጻሊ ሕቶታትና ቦና ለምን ተልሓስብሎ ኣማ ይጸሎት ለዓለ ሕቶታት ነው ፍለ ኣብ ምስጢራት ቤተ ክርስቲያን ኮይኖም ኣብ ምስጢረ ቀንዲልና ኣብ ምስጢረ ሜሮን ለዓለ ሕቶታት ነው ተኸታተልተናለ ብዙም ሕቶታት እዚኦም هم ጽቦይና ተስፋ እንገብር ኣውዝ ለማዓንቲ ለዋጋዕና ልግን ያው ሕቶታት እንድሕር ሃልየምኩም ብውሽጢ መስመር ኮን ይኽእል በዚ ብኮመንት ኮን ይኽእል ሕቶክ ተሓት ትኸልኩም ኣቦና ድምምላስለ التدالو يومنا أبونا بسم زهيرنا مسكن ورجع الله يزهر الله مسامحكم